ሰላም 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 ክቡራት ኣሕዋት ሰላም ድዩ ከመይ ኣለኹም? ድሓን ዲኹም? ፅቡቅ ክትህሉ በዓል ሙሉእ ተስፋየ ሕጂ ከዓ ኣነ ምሳኹም ዘለኹ ትፈልጡን ኢኹም ምለይ ሓውኹም እየ። ሕጂ ከዓ ብተመሳሳሊ ስእሊ የመፅኩም ዘለኹ። እቲ ስእሊ ከዓኒ ናይ ከባቢና ኮይኑ ላንድስካፕ ወይ ከዓ ናይ ሕርሻ ቦታ ማለት እዩ። እቶም ትፈልጥዎ ከ መንጋራ የለየኩምን እዩ። እንቶም ዘይትፈልጥዎ ግን ኣበይ ደኣ ነርኪ መዓሪ ኣበይ ደኣ ነርኪ መዓሮ ሩባ ሃዳድም ጫዓሎ ክበሃል ሰሚዕኩም እንትኾንኩም ካብ ከባቢታት ጫዓሎ እየ ክስእለልኩም። ሕጂ ሸዊት ጫዓለ ዩ ሸዊት ጫዓሎ ሓ ግዜኦም ንተጋድሉ ካ ይበሃል ነይሩ ቀደም ማለት እዩ። ሕጂ ካብቲ ቦታታት ንሱ ሓደ ቦታ ክስእለልኩም እየ። ምክትታል ጀሚርና ክሳብ ንውድእ ብሓደ ኮይና ሰለይ እንዳበልና ነታ ስእሊ ንወዳእ እያ። ሕጂ ናብታ ስእሊ ከብለኩም እየ። ክቡራት ኣሕዋት ምክትታል ናባኹም ከመ ቢልካ ጅመር ከመ ቢልካ የብል ክሳብቲ ዲፊኒሽን ክትርእይዎ በዓል ሙሉእ ተስፋየ። ሕጂ ናብታ ስእሊ ከብለኩም መጀመርታ እንታይ ንገብር ከምዚ ቢልና እንታ እንዳሓላይ ትርዳእና ክርአየና ምንታል ኣብ ኮለና ማለት እዩ ነቲ ምልክት ጥራሕ ንገብረሉ ማለት እዩ። ምልክት ጥራሕ ትገብር መጀመርታ ምስ ዳሕራይ ንክስእሎ ፀገም ዘለዎ ይከውን ኣይኮነካ ከምዚ ነብሮ ማለት እዩ ሽሩ ሰሊምን ሰማያውን ካብ ቁሩብ ይ ብርቀ ዘሎ ቦታ ምንታን ከብርካ ዳዕዳን ትወሰሉ ከምዚኣ ተብላ ማለት እዩ ከምዚ ዘለታ ከምዚኣ ነብላ ማለት እዩ ግራይዋ
ከምዚ ይገብሩ ማለት እዩ ያ ብድሕሪኡ በዚ ሓመዳዊ በዚ ሽራዊ ኢና ነዚ ገብና ነቲ ካልእ ፀሊም ንፅሉ ኢና ፀሊቁ ንፅሉ ማለት እዩ ዝሓደር ልዕና ንፅሉታት
ንሄሮ በቃ ነዚ አሁን ኮሎና ስራ ስራ ይመለከት ንገብረሉ ማለት እዩ። አንዳንድ ህቤ ያ ብድሕሩ ሶሪ ነዚ እንታይ ንገብረን ወላሂ ዕብይ ዝበለ እንተኾይኑ ቤላ እዩ።
ናብዚ ኣኻ ኸውሑላ ኣብዛ ታሕቲ ማለት እዩ። ايوه ድሕሩ ነቲ ከነብሎ ከለና ብእንታይ ሽሙ ገርና ኣቁሩ ምንታን ድሙቅ ክመፃና ማለት እዩ። እንታይ ሽሙ ሳንከ እንታይ ሽሙ ፃዕዳ ኣለዎ ዳሓቱ እዚኣ ኸ እዛ ንእሽተይ እዚኣ ኸ ጎቦ ምስትያ ማለት እዩ። ኦኬ ብድሕሪኡ ጌር ዝበለኒ ሃገናይ ከምዚ ቀይሕ መሬት ምሳሌ እዚ ናይ ከንባኬለዋይ ከዓዚ ማለት እዩ።
እዚ ፃዕዳ ፃዕዳ ዝገብረልኩም ዘለኹ መንገዲ እዩ። ሓንቲ መንገዲ በዚ ኣሎ። ኦኬ ድሩ ሕጂ እንታይ ንገብር ማለት እዩ። ዳርጋ ኩሉ ወዲና ኣለና እቲ ጎቦታ ሕጂ ከዓ ኣብ ዝዘራእቲ ማለት እዩ ንገብር። መጀመርታ ግን በዚ ገርና ነብሎ ማለት እዩ። እንታይ ክርዳእና
እዚህ ጋር ልክ እኮ ነው ማለት ይሄ አለ ሙሲያ እንጂ ያ ሕጂ ናብቲ ታሽሙ ንኸይድ ማለት ናብቲ ናይ ዘራእቲ ኣባ እዚ ከምዚ ብና ንላዕሊ ገፁ ከምዚ ነብሎ
كمان رأيك والله. እንደገና ስለዚህ በዚህ ጎን ዘር ለሆነ እንደገና ልቅ ከምን ጎኑ ምላሉ ገጹ ገመይ ራይኩም አለ
አግራብ ማለት ከም ብና አግራብ ነበረሉ እዚ አግራብ እጂ ኖርማል በዚህ ገርካ ምን ሸነ ነሽ ስለሆነ ጸባት ጸባት ነው ብሎ ማለት ከምዝ ብልና ኖርማል ከመን ራእይኩም አለው እንደ ያሩ እዚህ ሀገር ነው ባንደሩ Yep.
እዚያው ነቲ አንታ ሽሙ ሃነብል ማለት እዩ كمان رأيكم ألو اوكي يا ربا مالك اذا غرا اذا غرا تكيت نبكم يا لكم መንገድታት ብሩ ይመስለኒ اوكي كبرات حوات نزيات مسل نجاز لكم هجي استاذ الرايا نزبه مسيان ايوه
ኣዚና ዞም ዝወስድ መንገዲ